ከ? ጽቡቕ። ሰሚዕኪ ዶ? ብዛዕባ እንታይ? ብዛዕባ መጽሓፍ ሓልዮት 2። ሓልዮት 2? እወ፣ ተዘርጊሓ ኣላ። እንታይ ትብሊ? ከምዛ ዝብለኪ፣ ባባ ትማሊ ኣምጺለይ ከንብባ ከይደቀስኩ እየ ሓዲረ። ጽቡቕ እምበር፣ እንታይ ዝብል ትሕዝቶታት ይህልዋ? ዋእ፣ ትሕዝቶ ደኣ ኣዝዩ ብዙሕን ደስ ዘብልን። ንኣብነት፣ ተስፋ ዝህቡ ዛንታታት፣ ዘስሕቑ ጽንጽዋያት፣ ቋንቋ ትግርኛ ዝምህሩ ክልተ ዓይነት እተመሳቐለ ቃላት፣ ቃላት ድለዩ፣ ግድን ደደን ዝብል ትሕዝቶ ኣለዋ። ካብ ኩሉ ኣብዛ መጽሓፍ እንታይ ደስ ይብለኒ? ኣብዛ መጽሓፍ ዘለዉ ስእልታት ኣዝዩ ፍሉይ ዝኾነ ጽባቐ እዩ ዘለዎም። እዚኣ እያ እታ መጽሓፍ። ኣሰይ፣ ክንደይ ደኣ ደስ ክትብለካ እያ። ከይደ በሊ ንባባ ክነግሮ። ኣንብብዋ፣ ኣስተማቕርዋ፣ ብዙሕ ቁም ነገር ኣለዋ። ደራሲ መምህር ያዕቆብ መርሃዊ ጃክ። ሓልዮት 2። ውይ፣ ኣታ ተተወደይ ጓሕፍካይ እንዲኻ እዚ ጓሓፍ። ኣይጓሓፍኮን። ስቕ ኢልክን ንስኽን ድማ ጓሓፎ ጓሓፎ ይትበላ። ዋ፣ እንድሕር ዘይትጓሕፎ ኾንካ ደኣ ንምንታይ ክጉሕፎ ኢልካ ተታርፈኒ ንዓይ? መን ኣታሪፍክን? ኣነ ኣታሪፈክን? ንስኻ ዋ ኣታሪፍካኒ። ካብ ብመዓስ ከ ብዓንተብኡ ክብረይክን ኢልካኒ ትፈልጥ? ማ? ንሱ ኸማን ሚካል ሓግዘን ዓባየን ስለ ዝበለትኒ እየ ሓጊዘክን። ንሱ ደኣ ሚካል ኮይነ ካልእ ኮይኑሲ፣ ብዛዕባ እቲ ዝገበርካዮ የቐንየለይ ኢለ መስጊነካ እንዴ። ዋእ፣ ግዳ ንስኻ ዝተባሃልካዮ ኣይገበርካን። ዝተባሃልክዎ ደኣ ገይረ እንዴ። ኣነ ኣብዚ እናተጸበኹ፣ እቶም ሰራሕተኛታት ናይ ጽሬት ድማ ፓም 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 እናበሉ በዚ ገዲፎም ንዓ ሓሊፎም። ተተወደይ፣ እስኻ ኢኻ ደንጒኻ እምበሪ፣ እታ ናይዚ ገዛውቲ ናይ ጓሓፍ ማኪና ኣብ ሰዓታ እያ ትመጽእ። እሞ ኣብ ሰዓትካ ናይ ዝመጽእ? ዋ፣ እንታይ ደኣ ደሊኻ? ወይለከ፣ እቶም ሰራሕተኛታት እኮ ሻህን ባንን ኢልካዮም እኮ ሕራይ ዘይብሉ፣ ኖ፣ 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 ተሃዊኽና ኢና ኢሎም ነዘን ጓሓፎም ትቕብል ትቕብል ኣቢሎም ጥሩምቦኦም ፋም ፋም እንዳበሉ ዕዙር እዮም ዝብሉ። ኣይተጸልሞ። ካብዛ ዘጓነፈትኒ፣ ብኻ ብርእሰይ ተሰኪመ ኣብቲ ማይ በላ ጉሒፈ። ኣንታ ተተወደይ፣ ንሱ ደኣ ቀደም ዝተረፈ፣ እ? ፈውሲ ምንታይ ድዮም ድዞሩና ደለዉ? ዋእ፣ እንድዒ እንታይ ፈሊጠ? ኣነ ደኣ እንተ ኮይኑ እስከ ስምዓኒ፣ ከምዚ ናይ ጥሪ መርዓውቲ ሲ ስቕ ኢሎም ክዛወሩ ደልዮም ከይኮኑ። ፋም ፋም፣ ፋም ፋም፣ ፋም ፋም ገለ። እዋይ፣ ኣነ ገድል ምሳኻ ዝኽድድ። በጅ። መዓስ ኣኹዲድክን እሞ? ንስኽን እኳ ከምዚ ስብራ ናይ ጓይላ ስቕ ኢልክን ኢኽን ትብላ ዘላ። ኣነ ነግረክን ኣለኹ፣ ኣይሰሓቓ። ካብ ድሕሪ ሕጂ ጓሓፈለይ፣ ጓሓፍ ዶ ገለ ከይትብላ። ነግረክን። ኪደለይ፣ ወይ፣ ወይ፣ በዓል ተብኡ፣ ወይ። ወይ ኣቲ ሚካል ጓለይ፣ ብኻ ባዕለይ ከይደ። ዋይ፣ ኣብርያ ኣብርያ ኢልኪ ጉድ ጌርክኒ። ዋ፣ እሂ፣ ኣየርከባን እታ ናይ ጓሓፍ መኪና። ክሊ፣ ንሱ ከም ዓራ ዘዝሕነ ጎስስ ክብል፣ እታ ማኪና ኸኣ ጥሩምባኣ ነፊሓ ነፊሓ ራሕሪሓቶ ኸይዳ። ዋይ፣ ኣነ ደኣ ከብረይክን ኢለ እኮ እየ ከምኡ ኢለዮ። ወይ፣ ኣቲ ሚኩ ጓለይ፣ ነዚ ደኣ ክንደይ ትብሎ? ነዚ ወይ እንዳ ድኳን፣ ወይ እንዳ ውራይ፣ ወይ ከኣ እንዳ ፎርኖ ኢኻ ትልእኾ እምበር፣ ክብሪ ናይ ግዜ ደይርድኦ። ደሓን ማማ ርሃብ፣ ሕጂ እዚ ናይ ኩላትና ጌጋ እንድዩ። ሓወቦይ መጺኡ ነቲ ጓሓፍ ከይርእዮ ጥራይ ኣብ ገለ ክውል ኣብልዮ። ሚኪ ጓለይ፣ ምኽዋል ደኣ ክኽውሎ እንድየ፣ ጊና ዓምና ነዚ ፈሊጡ ዘረባ እንተ ደኣ ጀሚሩ፣ ኣነ ምጉት ምስ ዓምና ኣይከኣለንን እየ፣ ንዓኺ እየ ዝነግረኪ። ኣደይ ደሃብ፣ ንስኺ ንስኻ ቀላል መላሲ ዲኺ? ጨጉሪ ርእሲ ናይ ሓወቦይ መን ድዩ መሊጥዎ ዘሎ? ኣንቲ ጨጉሪ ናይ ሓወቦኺ ደኣ ብርቂ መሊጥዎ። ምስኡ ኸዓ ስምዕኒ፣ ምስኡ ኸዓ መቸም ነብሱ ኣይኣምንን እንድዩ። ነዘን ሰሉቲ ትርእስ ኣቢልዎ ንድቅስ እሞ እቲ ሙቐት ናይ ሰውነቱ ተሃፋ። ከምዚ መውፅእ ትኪ ናይ ባቡር በዚ ርእሱ በለለለለለለ ኢሉ ነዚ ርእሱ በለለ ኣቢልዎ እስክለሊ። ኣነ እዛ ዘረባ የለኹላ። ተተ ከይሰምዓ እሞ ደሓር ናብ ዝምልከቶ ኣካል ኢሉ ብፅሑፍ ከይረክብ ኣይንድዕል። ኦኬ፣ ከምኡ ከዓ ባለ እዩ። ኣደይ ደሃብ ከም ዝበለቶ ተባሂሉ ብውስጣ ተዓሽጉ ተንብር ተለጢፉ ናብ ዓምለ ሓንጣ። እዚ ቆልዓ ወዲ መን እዩ? ትምህርቲ ክንዲ ዝከታተልሲ ስለምንታይ ዕድሚኡ ዘየፍቅደሉ ስራሕ ተስርሖ ኣለኻ? እዚ ትሪኦ ዘለኻ መስኪናይ ኣቦኡ ኣላይ ስድራ ብሓደጋ ዝተጎድኦ ቆልዓ እዩ። መጻኢ ከይጽልምት ድማ ካብ ትምህርቱ ምስ ተፈደሰ ኣብዚ ሞያዊ ስልጠና ሓገዝ ይህቦ ኣለኹ። ኣነ ጽባሕ ንግሆ ካብዛ ዓለም እንተተፈልየኸ ዕጫ ወደይ እንታይ ክኸውን እዩ? ዋ! እንታይ ይበሃል ኣንታ እዚ? ኣነ ከምዚ ከመይ ዝመሰልዎ ነገር እዩ ወደይ? ቻት! እንታይ ኢኻ ከምዘን ናይ ሓመድ ጽርግያ ዝሰርሓ ዶዘራት ደርጓዕጓዕ ዝብላ፣ ደርጓዕጓዕ፣ ጉሪም ጉሪም እንዳበልካ ትመጽእ? ገሪምኒ እንጂ። እንታይ እዩ ዝገርመካ? እቲ ስስዐ እዚ ኣብ ዓቢ ትካል የብሉ፣ ኣብ ንእሽተይ ትካል የብሉ፣ ኣብ ውልቀ ሰብ የብሉ። እንታይ ክትድነቕን ክትግረምን? እንታይ ኢኻ ርኢኻ? እንታይ ኢኻ ኾንካ? ኣነ ከምዚ ገይሩ ገሪምንን ኣስደሚምንን ኣይፈልጥን። ኣንታ እሞ እንታይ እቲ ዘስደምመካን ዝገርመካን ዘሎ? ዶ ኣነሲ ኣብ ሰዓተይ ኣብ ቆጸራይ ኣብዚኣ ኮፍ ኢለ ምጽናሕ እዩ ዝገርመካ ዘሎ? ባዕልኻ እኳ ኢኻ ንዕልል ኢልካ ጸዊዕኻኒ። ኢለካ እወ። እሞ ካብዚ ናትካ ምድላልን ምድነጋርን ዝዓቢ ዘገርም ተረኸብኩ። እናሓደርካ መርምም እኳ ኢኻ ትርእን ትሰምዕ። ኦ፣ ዘርምመካ ክሳብ ትውድእ ሱቕ ክብል። እንታይ ደኣ ክገብር ዕድለይ እንድዩ። ካብ ምሳኻ ምዕራኽ ምሕላው ምሓሸ ምራኽ። ምራኽ? ኣበይ ክትረኽባ ምራኽ? ምራኽ ተረካቢት ድያ? እቲ ብዝኾንካ ተደናግሮን ትድልሎን ከ? ኣታ ምስ ጥሪት ምውዓልሲ ሓጢኣት ጌርካ? ምስ ጥሪት ምውዓል እኮ ሓጢኣት የብሉን። ስማዕ እስኪ፣ ሰብ ኣይትሓሚ፣ ሰብ ኣይትምጭት፣ ናይ ካልእ ኣይተልዕል። እሞ ኸዓ ኣብ ርእሲኻ ኣጀቦኻን ለግዕኻን ከኣ ተብሎ። እታ በል ሕራይ ናብ ጉዳይካ እቶ። እንታይ እዩ ክንዲ ሃለውለው ዝብለካ ዘሎ? ወይ ከኣ ንዓና ኣብቲ ሓደ ሓደ በለ። ኣንታ ምስቲ ወዲ ሓወቦይ ወዱ ዘመርዑ ዘሎ። መን እታ? ግርማይ ድታ? ግርማይ ወ። ኣታ ንሱ ደኣ ብሩኽ እንድዩ። ኣታ ካብ ዓሌትኩም ምሉእ እኮ ንሱ እዩ ብሩኽ። ዘይናቱ ዘይደሊ። ጥዑም። ኣነ ኸ ዘይናተይ ይደሊ ድዩ? ንስኻ ኸኣ ከምቶም ካልኦት ብሩኻት፣ ፉል ኣብ ካልእ ብ20 እንዳተሸጠ ኣብዚ ብ30 ናቕፋ ትሸጦ። ሻሂ ኣብ ዝበዝሕ ቦታታት ብ5 እንዳተሸጠ ንስኻ ብ6 ብ7 ትሸጦ። ከማቶም ብሩኽ ካሳ። ደሓን ዘይናተይ እንዲኻ ሂብካኒ ዘለኻ ከረኻኽበልካ እየ። ክውድኣልካ ግዳ። ኣየ። ምስቶም መርዑ ክንሰኣልስ ናብቲ መናፈሻ ሃዋኪል ንኸደልካ። ኣይ! ኣታ ቀደም ፋቻ ዝወዳእኹም ንስኻትኩም ደኣ እንታይ ክትሰኣሉ? እቲ ምስኣል ነቶም ንኣሽቱ ዘይትገድፍሎም ወዲ። በዓል ኣነ ስሩዕ ደርጊ ስኒ ዘይተሰኣልና ደኣ መን ክሰኣል ኣታ? ኣውራ ንሕና እምበር ንሰኣል። ዓቢ ነቢ እኮ። በል ገዚተካ ኣለኹ። ካብዛ ሰዓት እዚኣ እታ ክተዕልለኒ ዝሓሰብካ ከይትቕጽላ። ኣነ እውን ብኣኻ እኮ ተገሪመ ኣለኹ። ሰልካ ሃለውለው ትብል። ኣንታ ሓቂ ኣባ እታ ደራፊት ተጀምረኒ ኣለኻ፣ ተወድኣኒ ዲኻ ክትብል። ስማዕ እስኪ፣ መን ኣጀምረኒ ኢልካ? ዘይጀመርካ፣ ቅድም ካብ ዝገርመካን ዘሎ። ዶ ኣነሲ ኣብ ሰዓተይ ኣብ ቆጸራይ ኣብዚኣ ኮፍ ኢለ ምጽናሕ እዩ ዝገርመካ ዘሎ? ባዕልኻ እኳ ኢኻ ንዕልል ኢልካ ጸዊዕኻኒ። ኢለካ እወ። እሞ ካብዚ ናትካ ምድላልን ምድነጋርን ዝዓቢ ዘገርም ተረኸብኩ። እናሓደርካ መርምም እኳ ኢኻ ትርእን ትሰምዕ። ኦ፣ ዘርመመካ ክሳብ ትውድእ ሱቕ ክብል። እንታይ ደኣ ክገብር ዕድለይ እንድዩ። ካብ ምሳኻ ምዕራኽ ምሕላው ምሓሸ ምራኽ። ምራኽ? ኣበይ ክትረኽባ ምራኽ? ምራኽ ተረካቢት ድያ? እ? እቲ ብዝኾንካ ተደናግሮን ትድልሎን ከ? ኣታ ምስ ጥሪት ምውዓልሲ ሓጢኣት ጌርካ? ምስ ጥሪት ምውዓል እኮ ሓጢኣት የብሉን። እ? ስማዕ እስኪ፣ ሰብ ኣይትሓሚ፣ ሰብ ኣይትምጭት፣ ናይ ካልእ ኣይተልዕል። እሞ ኸዓ ኣብ ርእሲ ኢኻ፣ እ? ኣጀቦኻን ለገዕኻን ከኣ ተብሎ። እታ በል ሕራይ ናብ ጉዳይካ እቶ። እንታይ እዩ ክንዲ ሃለውለው ዝብለካ ዘሎ? ወይ ከኣ ንዓና ኣብቲ ሓደ ሓደ በለ። ኣንታ ምስቲ ወዲ ሓወቦይ ወዱ ዘመርዑ ዘሎ። መን እታ? ግርማይ ድታ? ግርማይ ወ? ኣታ ንሱ ደኣ ብሩኽ እንድዩ። ኣታ ካብ ዓሌትኩም ምሉእ እኮ ንሱ እዩ ብሩኽ። ዘይናቱ ዘይደሊ። ጥዑም። ኣነ ኸ ዘይናተይ ይደሊ ድዩ? ንስኻ ኸኣ ከምቶም ካልኦት ብሩኻት፣ እ? ፉል ኣብ ካልእ ብ20 እንዳተሸጠ ኣብዚ ብ30 ናቕፋ ትሸጦ። ሻሂ ኣብ ዝበዝሕ ቦታታት ብሓሙሽተ እንዳተሸጠ ንስኻ ብሽዱሽተ ብሸውዓተ ትሸጦ። ከማቶም ብሩኽ ካሳ። ደሓን ዘይናተይ እንዲኻ ሂብካኒ ዘለኻ ከረኻኽበልካ እየ። ክውድኣልካ ግዳ። ኣየ። ምስቶም መርዑ ክንሰኣልስ ናብቲ መናፈሻ ሃዋኪል ንኸደልካ። ኣይ! ኣታ ቀደም ፋቻ ዝወዳእኹም ንስኻትኩም ደኣ እንታይ ክትሰኣሉ? እቲ ምስኣልስ ነቶም ንኣሽቱ ዘይትገድፍሎም ወዲ። በዓል ኣነ ስሩዕ ደርጊ ስኒ ዘይተሰኣልና ደኣ መን ክሰኣል ኣታ? ኣውራ ንሕና እምበር ንሰኣል። እ? ዓቢ ነቢ እኮ። በል ገዚተካ ኣለኹ። ካብዛ ሰዓት እዚኣ እታ ክተዕልለኒ ዝሓሰብካ ከይትቐጽላ። ኣነ እውን ብኣኻ እኮ ተገሪመ ኣለኹ። ሰልካ ሃለውለው ትብል። ኣንታ ሓቂ ኣባ እታ ደራፊት ተጀምረኒ ኣለኻ፣ ተወድኣኒ ዲኻ ክትብል። ስማዕ እስኪ፣ መን ኣጀምረኒ ኢልካ? ዘይጀመርካ፣ ቅድም ካልእ ኣሰምቲኻ፣ ከይወዳእካ ናብ ካልእ ሰጊርካ። ሕጂ ኸኣ ብዛዕባ ሃዋኪል ዶ ገለ ስእሊ ዶ ኢልካ ጀሚርካ። ሰልካ እኳ ሃለውለው ትብል ዘለኻ። ሃለውለው ዶ ኢለ? ኣይተገሪመን ድየ? ንዓመታት ዝጽለል ስእሊ ዘበን እምኒ ድርቢ እዩ ዝበሃል። ንስኻ ኣብ ጎደና ጃናታት ዲኻ ትዝውር ዘለኻ። ኣብ ጎደና ጃና? ዋይ። ሎማዓንቲ ዘሎ ጉስጢ፣ ሎማዓንቲ ዘሎ ሕንቆ፣ እ? ጦይቕ፣ ተጋጣጠም፣ ተጋጣጠም። ያዞን፣ ወረ ሒዝካ መጺኻ ኣለኻ፣ ክንሰምዕ ኣይንደልን ኢና፣ ኣዋዕ እያ ዘረባ ከይትጅምራ። ያዞን ኢልካ፣ ኦሮማይ፣ ተጀሚራ እያ። ሕጂ ኸኣ ንስኻትኩም ከኣ ስቕ ኢልኩም ትሰምዑ። እንታይ ድዩ ዘኪሩኒ? ሓንቲ ላላ ዘኪሩኒ። ንሓደሲ፣ ንበዓልቲ ቤትካ ወላዲታ ሜታ ኣላ እሞ፣ ግን ደሓን፣ ጽባሕ ባዕልና ክሳብ ንነግራስ ኣይትንገራ ኢሎም። ንሱ ግን ምዕቋር ኣስኢኑ። ምሸት ገዛ ምስ መጸ እትው ኢሉ፣ "እዋይ ጽባሕ ዘሎ ብኽያ፣ እዋይ ጽባሕ ዘሎ መልቀስ፣ እዋይ ጽባሕ ዘሎ ጸጉሪ ምንጻይ" ከይተረድኦ ሞት ናይ ወላዲታ ነጊርዋ። እሞ ኣነ ሕጂ ሞት ናይ ወለድኹም ክነግረኩም ዶ ኢለ? ኣነ እኳ ብዛዕባ ኣደይ ደሃብ ዝገበረኦ ናይ ጓሓፍ እየ እኮ ክነግረኩም። ዋይ፣ ኩሉ ሓደ ነጊርካና እንዶ ሙራ። ወዲኣና ቆርኒ። ሕጂ ጀሚርካያ ኢኻ። ኣደይ ደሃብ ነቲ ጓሓፍ ድየን ኣኪበንኦ? ተተ ደኣ እሞ ማኪና ናይ ጓሓፍ ምስ መጸት ነቲ ጓሓፍ ሒዝዎ ዶ ኣይከደን? እወ፣ ዋላ ኣነ ከማን ነዚ ኣብዚ ዝነበረ ናይ ቀጠፍ ናይ ገለ ኮሳቲረ ሂበዮ። ቀጽለልና ሕራይ ተቲኖ። ብዛዕባ እንታይ ኢና እሞ ክንዛረብ ጸኒሕና? ዋይ፣ በቃ ኣኽለካ በጃኻ ረሲዕካ ኣለኻ። ሕጂ ኸኣ ካልእ ዛንታ ከይትጅምረልና። ዋይ፣ ኣታ ክንደይ ትሓስቡ ኢኹም? ዘይተወድእዎ። ኡፍ፣ ኢሉ መተንፈሰኒ። ኣርእስታ ደኣ ብዛዕባ ጉስጢ፣ ሕንቆ፣ ጥውዮ፣ ገለ። እዋይ፣ ዘኪረ፣ ዘኪረ። እሞ ሕጂ ክቕጽላ ፍቓደኛታት ዲኹም? ኣታ፣ ኢሂ፣ ምሽ ንብለካ ኣለና? ኣታ፣ ኺዲ እዚኣ ኸኣ። ኢሂ ኣይኮነን ዝበሃል። እ? ዛንታ ምስ ተጀመረ ናበይ ከይዶም? ኢሂ፣ ሽዑ ኸ? እ? ሽዑ ኸ? እወ፣ ኢሂ፣ ኢሂ ዝበሃል። ስልኪ ዝፈለጥክዮ ዘይብልክስ፣ ኢሂ ትብሊ? ውይ፣ በቃ። ኢላ፣ ወረኛ። ስማዕኒ፣ ኣነ ምስማዕ ኣቋሪጸ ኣለኹ። ሚካል ዘይመጸ ስራሕና ንበር በጃኻ። ይሓይሽ። ኣይሓይሽን እዩ። እ? ኣነ እታ ናይ ጓሓፍ ሒዘያሲ ናብቲ ጓሓፍ ትመጽእ ዝነበረት መኪና ናብኡ እናኸድኩሲ፣ እታ መኪና ኸኣ በዛ ጥቓይ ፋም፣ ፋም፣ ፋም እናበለት ከይዳ። እዚ ተተላቢ፣ ናብ እንዳ ጓሓፍ ደይኮንካ እኮኒ ናብ እንዳ ፎርኖ ኢኻ ክትከይድ ዝግባኣካ። ኣይዋ፣ ኣነ እውን ከምኡ ምበልኩ ነይረ። እናተመለስካ ኮለኻ ርኢኻ ኣለኻ፣ ሓሙሽተ ውዑያት ባኒ እናበላዕካ ሸናዕ እናበልካ መጻኻ። ኣታ ዕሱ፣ ሓሙሽተ ባኒ? ዋ፣ መስል ዘለዎ ብኣፉ። እንታይ እዩ ዝብል ዘለኺ? መረቕ ናይ ዓደስ ኣለዎ ኣፉ። ኣንታ ናብቲ መናፈሻ ምስቶም መርዓውቲ እናኣተናሲ፣ እቲ ተቖጻጻራይ ኣብቲ ኣፋፌት ጸኒሑ ክፈሉ ይብለና። ሕራይ። እቲ ምሳይ ዝነበረ ሰብ ድማ፣ ዋ፣ እቲ ዝኸፈልናዮ ኣሽሓትሲ ናይ ምንታይ ድዩ ይብሎ። ንሱ ደኣ ናይ ስእሊ ናይቶም ኣዕሩኽትን መርዓውትን ክፍሊት እንድዩ። እሞ እቲ ቀረባ ቤተሰብከ? ሓደ ስድራ ደይኮነን ምስ መርዑ ክሰኣል መጺኡ? ወይለ፣ ከምኡ እንዳገበሩ እንድሕር ክፉት ገይሮሞ ደኣ ማንም ሰብ እንዳኣተወ ኣራግጽ ክውደድ ቦታ? ስቕ ኢልካ መንገርገር ኣድጊ ክመስል። እሞ እንታ መስፍን፣ እቲ ኣሽሓት ከፊሉ ናብቲ መናፈሻ ዝኣተወስ ክሸይን እንተደልዩስ ተወሳኺ ክፍሊት ክኸፍል ይግባእ እዩ? ይኸፍል እወ። ከምኡ ተዘይከውን ዶ ብሉጽ ቦታ ኮይኑ እዩ እቲ ቦታ። ኣታ ርኢኻዮ ዲኻ ምድረ ገነት እኮ እዩ ዝመስል። ይኸፍል እወ፣ በፍንጫ ይኸፍል። ዋየ፣ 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 ገንዘብ ስጋ ከጸልለካ። ኣንታ እቲ ክፍሊት ንዓኻ ዝኸፍሉኻ ድዩ ዝመስለካ ዘሎ? እታ ንዓይ እንተዘይከፈሉ ነቶም ሰራሕተኛታት ደሞዝ ይኸፍልዎም። እሳቶም ከኣ ብጽሬት ይሕዝዎ። እቲ ቦታ ከኣ ርኢኻ ኣለኻ? ካብ ካልእ ፍልይ ዝበለ ኸውን። ኣቤት ሊቅነት፣ ኣቤት ሊቅነት። እሞ ንተገልጋላይ እናወጻእኻስ ገንዘብ ይእከብ እዩ። ከመይ ደኣ? እቲ ተገልጋላይስ ክንደይ ኣገልግሎት ድዩ ዝረክብ? ደሓር ከኣ እቲ ቦታሲ፣ እቲ መናፈሻ፣ ክንደይ ወጻኢታት ይሓትት ካብ ባብር? ወይለ፣ ንስኻ እኳ ነዛ ዘይትጠቅም ትካልካ መዓልቲ መዓልቲ ዋጋ ወሲኽካ እንዳሓደርካ። ወይለይ ጠበቓ። ዋዕ። መስፍን ደኣ ብዘይካ ብዛዕባ ነብስኻ ናይ ካልእ ሰብ ትሓስብ ዲኻ? እቲ መናፈሻ እኮ። ኣታ ንስኻ በዓል ትካል ኢኻ። ካብኡ እንታይ ይመሃር ክትብል ክትክእል ኣለካ። እዚኣሲ ምህሮይ ኣይግበራ። ኣታ ከገርም ኢሉ ዝኸደ ቤተሰብን ፈታውንሲ ጉርምሪም እንዳበለ ክምለስ። ወየ ደኣ ናይ ምኽሪ ምኽፋል ቀጨውጨው እዩ ዝብለካ እምበር፣ ናይ ዝመኽረካ ዘሎ ከማን ክትከፍለኒ ግብኣካ እዩ። ግን ዓይኒ ምድሪ እንዳ ዝማም ርኢኻያ ዶ? ጽሪት እኮ እያ። ንደሃብ ከኣ ርኢኻ ኣለኻ፣ ኣብቲ ኣፍ ደገ ትኬት ሂብካ፣ ክሸይን ዘዝመጽኣ ክፍል እዮም ክትብላ እዩ ዝግብኣካ ኣታ። ኣንታ፣ እቲ ክምገብ ኢሉ ዝመጽእ ዓሚልሲ፣ ናይ ሽንቲ ቤት ክኸፍል? ይኸፍል ወ፣ ሰርቪስ እንድዩ ዝረክብ ዘሎ። ጥራይ ንስኻ ነቲ ዓይኒ ምድሪ ብጽሬት ክትሕልዎ ክትክእል ኣለካ። ኣንታ ገለገሌና እኮ በቲ ኣገልግሎት ናይ ደሃብ ተሓጒስና ካብ 1 ክሳብ 5 ናቕፋ ቲፕ ንገድፈላ ኢና። ንሱ ማለት እንዳሉ። እሞ እንታይ የሕርቃ መንጥላ፣ እ? ቦግ ኣብላ ዲኻ ትብለን ዘለኻ? እቶም ካልኦት ወይተራትካ ቲፕ ረኽቡ ዶ? ይረኽብዎ፣ ይወሃቡ። ንሕና እውን ንደሃብ ንገድፈላ ኢና። ንሳ ግን ጎራሕ ስለ ዝኾነት፣ ርኢኻ ኣለኻ፣ ተመክሮ እውን ስለ ዘለዋ ምኒን እንዳበለት ስጋዕ ከብድኻ ዝብቕብቐካ፣ እ? እንታይ ደሞዝ ኣለዎ ኢልካዮ ኢኻ? ገለ ትብለካ ቅርሺ ዝሓሰብናዮ ሓሙሽተ ንገድፈላ፣ እ? ኩሉ ዝኣታዊታት እዚ ኸዓ ንስኻ ክትረብሖ ዝግብኣካ ንሳ ሒዛቶ ንገዛ ትኸይድ። እሞ ስማዕ እስከ፣ እተን ካልኦት ናይ መዘናግዒ ትካላት ከ ደኣ፣ እ? እንታይ ኮይነን ተወሳኺ፣ ነቶም ዝበጽሑን ክዛወሩ ዝመጹን ዘየኽፍላ? ናታተን ኣገልግሎትን ዓይኒ ምድርን ከ ጽፉፍ እንድዩ? ዓዋኪል እኮ ሓንቲ እያ ኣፈፌታ፣ ብኻልእ ኩላ ሕጽርቲ እያ። እተን ካልእ ግን ብብዙሕ ኣፍደገታት ስለ ዘለወን ንዝኣቱ ንዝወጸ ክቆጻጸሩ ኣይክእላን እየን። ኣንታ ብዛዕባ ትካልካ እንደ ግዳ ሕሰብ፣ ዋዕ! ምዃኑ ሓቅኻ እኮ ኢኻ። ካልኦት ትካላት ናይ ተገልገልትኺ ዓጀበን፣ ኣታዊታት የኻዕብታ። ኣነ ዓሻ ኸኣ፣ እ? ኣነ ዓሻ፣ ዓሚል ጥራይ ተሓጎስ፣ ዓሚል ጥራይ ባህ ይበሎ እናበልኩ ንቑልቁል ታሕቲ። ህይ፣ ተመክሮ ኣለኒ ኢኻ ትብል ንስኻ። እንታይ ክህልወኒ ዳ? ኣነ ዳ ስማዕ እስኪ፣ ወደይ፣ ሓወይ፣ ጓለይ እንዳልካ ዶ ስራሕ ንግዲ ዶ ከምኡ ኸውን? እወ እሞ ንስኻ እኮ ኣብ ዓድኻ ሓሪስካ ክትበልዕ ዝግብኣካ እምበር፣ ናይ ንግዲ ሰብ ኣይኮንካን ሓንጣል። ኦ፣ ኣንታ ሎምስ ዓጢቕካለ ኢኻ። በል ንደሃብን ንጓል ሓወይን ከማኽራ። ውይ! ጓል ሓውኻ እንተማኺርካ እሞ ነገር ፈሺላ። ኣንታ እሳ እኮ በይና እኮ እሳ። ኣቲ ሚኩ ጓለይ፣ ዋላ ባዕለይ ከይደ ዶ ኣብቲ ባጎኒ ጉሕፍ ኣቢለዮ ክመጽእ ዝጓሓፍ? ማማ ደሃበይ ዳሕና ኣይሸገሪ። እቲ ጓሓፍ ሓወቦይ ከይረ ጥራይ ብገለ ክውል ኣቢለዮ እሞ ዓረብያ ጸዊዕና ጓሓፉና ክንብሎም ኢና። ኣይ፣ ኣነስ ባዕለይ ምጓሓፍ ምሓሸኒ። ሰብ ሎሚ ደኣ መዓስ ተገዳስነት ኣለዎ? ጓሓፎ እንተልካዮ ኣብ ኣፍታ ጽሪት ጎደና ድርብይ ኣቢሎም እኮ እዮም ዝመጹ። ሓቂ ኣላ ኣደይ ደሃብ። እዚ ገለ ሰብ እኮ ጸላም ከደኖ ይጉሕፍ እሞ ንጎ ተገምጢሉ ኸዓ ከም ሰብ ሓሚ። ወላሂ ከላምክ ሳሕ። ኣነ ዝገርመኒ ያ ጀማዓት ልኬር ገለ ገለ ስድራ ቤታት ንቆልዑት ይልእኹ። ወተን ቆልዑት ካለ ባጎኒ ስለ ዘይርክቦ ኣብቲ እግሪ ጉሕፎ። ሕጂ ንዓይ ዲኹም ትጎጥዩኒ ዘለኹም ማለት ድዩ? ኣንዳ ሞ እንታይ ዘይክብል? ዋ፣ እታ መኪና ክሳብ ትመጽእ፣ ተጸበያ። ድሕሪኡ ኸዓ ምስ ከደት ከዓ ሒዘ መጽእ። ተተ፣ ጌጋ ከም ዘይተጋድዶ። ግዜ እኮ ወሳኒ እዩ። ደሓር ከኣ እቶም ሰብ ማኪና ናይ ጓሓፍ እኮ ካልኦት ጽበዮም ጎደና ስለ ዘለዎም ንሕና ኢና ክንጽበዮም ዘለና። ኣሃ፣ እሞ ካብ ሰዓት 5 ሪጋ ገይረ ክጽበያ ነይርኒ። እወ ተተ ወደይ፣ እዛ ሎማዓንቲ ዝገበርካያ ጌጋ ከይትደግማ ኢኻ ዝወደይ። እ? ንዓይ ከኣ ሓጊዝካኒ እንዲኻ የቐንየለይ። ድሕሪ እዚ ሕጂ ግን ዋይ ባዕለይ እየ ክጉሕፈሱ። ኣደይ ደሃብ፣ ንተተ እኮ እታ ክትግበር ትኽእል እንተነጊርክዮ ትሓገዘኪ ጸገም የብሉን። ያ ጀማዓት ልኬር ናይ ተተ ምሽክላ ጎሰስ ኢሉ ስለ ዝኸይድ እንታይ ፈሪሁ መሲልኩም ኣሎ? ርሑቕ ዝኸደ መሲሉ ኣብዛ ኣፍ ደገ ከይጓሕፈረቶ ማለት። ኣታ ዑስማን፣ ለባም እናበልናካስ እንታይ ደኣ ኾንካ? ተተ እኮ ባህ ተዘይላቶ እምበር ኩላ ነገር ተፈትይዋ ኣሳልጥ ኣሳልጥ እዩ ዘብላ። እወ ሓቂ፣ ዘንሱተልካ ሓጢኣት። ተተ ወደይ፣ ወረ ንዓይሲ ክድንግጸለይ መዓት እዩ። ሓደ ሓደ ሻዕ ደኣ ትሕብእ ኣቢሉ፣ ኣደይ ደሃብ ምኒኖ እንዳበለኒ እምበር። እንታይ፣ ተሓቢአ ጥራይ ዲኹም ዝብለኪ? ወላ ሕጂ ተደልየሲ፣ ኣደይ ደሃብ ምኒኑ። ገደደ! ጽናሕ እንታ ካጃዕ፣ እ? ቦሶሮ ሰበይቲ ዝሰፈየቶ ጊባቦ። ናይ ዘይተዓመት ጸርፊ። ለማንም ጓለይ እንታይ ደኣ እሞ ክንገብር? እዛ ኺነሚን ዝኾነት ዓለም እንዳሰሓቕና ኢና ክንሓልፋ እምበር፣ እ? ኩሪፍ ኩሪፍ ተልካ ደኣ ኩሪፍ እንዲኻ ትብል ከይደ ደኣ። መቸም ዓማዊል ተዘየልዮምን ኣነ ተዘየልየን፣ መፍቶትኩም ኢኹም ትረኽቡ። ገለርያት። ዓምና፣ ሚካኤል ጓል ሓውኻ ኣብ ኦፊስ ኣላ። ዝበል ማንቲ፣ ጓል ሓወይ ምዃና ክትነግርኒ ዲኺ ደሊኽስ ዋላ እንታይ? ያ ዓሙ፣ ከምኡ ማለት ኣይኮነን። ዋ፣ ዝበላታ ሕማቕ ጠበቓ። ተርጉመላ፣ ተርጉመላ። እ? ጓል ሓውኻ ኢኻ ተስርሕ ክትብል ድያ ደልያ? ተርጉመላ። ኣንታ ዓምና፣ መጀመርታ እንታይ ክትብል ከም ዝደለየት ድዩ ትርዳእ? እምቢ ኣይርዳእን። ካብቲ ኣፎም ኣውፂኻ ኣብዚ ርእሰይ ምልኢ። ኣምና፣ ኣይትሕረቕሉ። እቲ ጸገም እሞ ንዓይ ንገረኒ። ኣነ ሽዑ ፈዘግ፣ ፈዘግ፣ ፈዘግ። ፈዘግ፣ ፈዘግ ተቢልካዮ እንዳ ደሓርኪ፣ ኣነ ክዕደዮ። እዚ ኩሉ ዘረባሲ መን ንኸብድኹም ረጊጹ? ከብድና እኳ ዝረገጸና የብልናን፣ ግን ንስኻ ጠዊቕካና ንሕና ንዘረባ። ሓቂ ኣሎ ተተ። እወ ሓቂ እየ። ከምኡ ኣይኮነን ዓሙ። ያ ዓሙ፣ ሚካል እኮ ኣብ ኦፊስ ኣላ ኢልናካ። ደሓን፣ ሓደ መዓልቲ ከምዛ ሕማቕ ሽግለታ ከንፍሰኩም እንዴ፣ ኪድ ነታ ማናጀር ጽዋዕ። ዓምና፣ ንጓል ሓዋኻ ማለትካ ድዩ? ኣታ ዓምና፣ ሓደ መዓልቲሲ ምስዞም ደቀይ እንዳሰሓቕና፣ እንዳተዘናጋዕና፣ ቡን ቅልዋልና ከይበልካስ ግዜ ኣሕሊፍካ እዩ በቃ። ሓደ መዓልቲ ደኣ ቡንን ቁርሱንን ሒዙ መጺኡሲ ንቕሎ ንስሓቕ ክብለና ኸውን እምበረ። ኣይዋ፣ ዋላ ኣነ ያ ጀማዓት ኬር ባዕለይ፣ ሓላዋት፣ ብስከዊት፣ ያዕኒ ሻርባት ከኣ ምገዛእኩ ነይረ። ሸበጣ እንታይ ክገብረሉ? ሻርባት፣ ዓሲር፣ ዝስተ። ሄይ፣ ሓቅኹም። እ? ካልኦት ትካላት ከመይ ገይረን ገንዘብ የኻዕብታ ኣለዋ፣ ንስኻትኩም ድማ፣ እ? ናይ ቡን ዶ ናይ ሓድሽ ዓመት እንዳበልኩም ቢት ቢቶ፣ ቢት ቢቶ ተእትዉለይ። ካብ ክትወሃብ እኮ እዩ ዓምና ሽኮር። ትኽል ትኽል። ምስኻትኩም ዕረ እምበር ሽኮር ኣይክወንን እዩ ትኸብዱ። እ? እንታይ ዕረ? ወረ ኣምዐ። ሕጂ እንታይ ተማሂረ መፂአ ኣለኹ ኣይፈለጥኩምን ኣለኹ። ኣበይ ኣላ እታ ምኒኑ ጣንጦ ቆላ ደኣ? ኣላ፣ ግን ኣብ ዓይኒ ምድሪ ኮነትን ዘላ። ምስ ሚካል ኣላ ኣብ ኦፊስ። ሽቓቕ ኣጻራርያቶ ትጓሓፋ ኣንቢፋት እያ። ኣንቲ እንታይ ወታእታእ ትብሊ? እብራይስጢ ድዩ? ክዲ መጽዋዕ። ክዲ፣ ክዲ። እቲ ገዛ ጽሩይ ኣሎ። እዚ ዓይኒ ምድሪ ጽሩይ ኣሎ፣ እቲ ጓሓፍ ኣብኡ ተደርዲሩ። እንታይ ኮይና ዘይጓሓፈቶ? ዶሲ እቲ ጓሓፍ ደጊምና ንምስርሖ ኢና ኢልናያ ኢና። ኣቦይ፣ በጺሓ ዲኻ? እንታይ እቲ ናይ ምምጸይ ዘይምምጸይ? እንታይ ኮይና ደኣ ዘይጓሓፈቶ? እታ ናይ ጓሓፍ ማኪና እንድያ ሎማዓንቲ ሪጋ ንሕሎ ናይዚ ገዛውቲ እንታይ ከም ዝኾነት ረጊጻትና ሓሊፋ። እንታይ ኮይኖም ረጊጾሞ? ዶስ መመኽኔታ ደልዩ? እንታይ መመኽኔታ? ትፈለጠስ? መን ምሳኻ ተዛሪቡ? ኣነ ምስ ሚካል እየ ዝዛረብ ዘለኹ። እቲ ስራሕካ ስራሕ። እሞ ሓቃ ዘይሓቃ እንኳ ኢኻ ትጻረይ። ተተ ስራሕ ኮይኑ ስራሕካ ስራሕ። እሞ ከይዳ ኣብ ዘይኮነ ክሕፈኖ። ዋ፣ ኣንታ ተተ ነዛ ጉዳይ ሓው ዲኻ ትውቃዕ ኣለና? ኪድ ስራሕካ ስራሕ። ኣንታ እንታይ እዮም ሕቱኽቱኽ ትብሉ? ዳህሪ የላን። በረኪና ክትገዝእ ከይዳ ኣላ። እንታይ ኮንኩም ባዕልኹም ዘይትገዝእዎ? ዓባይ ሰበይቲ ክትብልዎ። መጺኣ። ካብ ጓለይ እቲ ጓሓፍ ርእይዎ ድዩ? ስሚ እስኪ፣ እንታይ እዚ ኩሉ ጓሓፍ? እዚ ገዛ ጽሩይ፣ እቲ ጓሓፍ ኣብቲ ጽሩይ። ጽሬት እንታይ ማለት ድዩ? እ? እዚ ትካል እዚ እኮ መለለይኡ ከምቲ ናይ ካልኦት ትካላት ዘይኮነ፣ ምስ ትሕዝቶና ጽሬት ድማ መለለይና እዩ። ሓቅኻ እንዲኻ ሓወቦይ፣ ሕጂ ግን ኣነ እንታይ ክሰምዓካ? ናይ ግብሪ ዝሳለጥ ኣለኒ ናብኡ ክኸይድ። ናበይ ክትከዲ? ኣነ እኮ ግርም ምህሮ ተማሂረ እየ መፅየ ዘለኹ። ታዕምና እዚ ግስቴሽን ድብልዎ ምህሮ ጀሚርካ ዲኻ ናይ ምሸት? እንታይ ትክ፣ ከምኡ ድዩ ካልእሲ ተማሂረ መፅየ ኣለኹ። እ? ኣነ ኣታዊታት ከመይ ጌርካ የዕበት፣ ከመይ ጌርካ ተምፅእ፣ እ? ከምቲ ናይ ካልኦት ናይ ኣዋኪልን ናይ ካልኦት ትካላትን ከመይ ጌረን ኣታዊታት የኻዕብታ ኣለዋ፣ እ? ኣነ ድማ ሕጂ ትኬት ክገዝኣልኪ እየ። ደሃብ ከኣ ኣብዚኣ ኮፍ ኢልኪ ክሸኑ ዝኣተዉ ክልተ ናቕፋ ተኽፍልዮ። በስመ ኣብ ወልድ መንፈስ ቅዱስ። ኣታ፣ ኣብዛ ቤት ቁርስና መጺኦም፣ ዝዕንገሉ፣ ዓማዊልናሲ ከክልተ ናቕፋ እንዳኽፈልኩ ኸሽኖም? ኣንታ ሓወይ ንዓማዊል ዲኻ ክትብል ዘለኻ? ይሄ ዓማዊልና ክተባርሮም ዲኻ ደሊኻ? ኣነ ድየ ዋና ንስኻትኩም? እዚ እኮ ቢዝነስ፣ ተወሳኺ ኣታዊ። ከመይ ገይረ ደኣ እሞ ናይዚ ኩሉ ሰራሕተኛን ናይ ግብርን ክኸፍሎ? ሓንጣል፣ ሎማዓንትስ ምስ መስፍን ዲኻ ውዒልካ ዋላ ምስ ካልኦት ኣማኻሮ? እንታይ ኢልኪ? ስምዕኒ እካ፣ ትኬት ግዝእላ። ኣብዚኣ ኮፍ ኢላ ትቆርጽ። ኣይቆርጽን እየ እንድሕር ተኢላ ኸዓ ንዓና ትሰማማዓና ሰራሕተኛ ኣብዚኣ ቆጺርና ቁረጺ ክንብላ ኢና፣ ሕራይ ዶ? እዚ ኣብዚ ተኣኪቡ ዘሎ ጓሓፍ ድማ ኣብ መሸማዕ ከምዚኣ ጌርክን ቁጽር ኣቢልክን ኣብ ገለ ጎደና ጉሕፍ ተብሎ። ዋይ፣ ዳሕራይ ክንገደደ ብላ በኻዮ። ኣታ፣ ዳሕራይ ካባ ገድን። ከምዚ ኸማይ ኣንስቲ ሕቖአን ጉብጥ ኢለን ብቐትርን ብቁርን ከጽርይኦ ዝውዕላ ዘለዋ ጎደናታት ኣስመራስ፣ ንሕና ኸኣ ጓሓፍ ቆጺርና ክንጉሕፈለን? ኣንታ ክንደይ ትሓስብ። እዋይ፣ ኣነስ ናብዛ ገዛ እዚኣ ዝተቖጸርኩላ መዓልትስ ዋላ እተን ኣእጋረይ ብመራን ተቖጺረን። ናይ፣ ዋይ፣ ዋይ። ደሓን፣ ከምኡ እንድሕር ደሊኺ ብመራን ከምዚ ናይ ኣድጊ ሸጥ ኣቢለ ኣነ ኸኣ ከባርረኪ እየ። እንታይ ደኣ ሎሚ ደኣ ስራሕ ፍኹስ ኢላ ድያ ኮይና? ነንሕድሕድኩም ትጋበዙ ኣለኹም። ኣቶ መስፍን ኣይትሓፍርን ዲኻ? ባዕልኻ ሳብ ጎደና ክሸይን ኣመና ኣኽፊእኻ። ወይለይ እንዳ ዝማን፣ ብኣፍና ሒዝኩምና ከይኣኽለኩም ስኻ ኣብ ጎደና ምሻን ትኸዱ? ኣቶ መስፍን፣ እንታይ ደኣ ኮይንካ? በዓል ኢልካ? ኣብ ጎደናታት እዛ ምጭውቲ ከተማና ዶ ሽየን እዩ? ዔብ ዓሌክ ያ መስፍን። እሞ ድማ ኣብ ዓለማዊ መዝገብ ሓድግታትን ውርሻን፣ ያዕኒ ዩኔስኮ ተመዝገበት ኣስመራ። ኣብ ዩኔስኮ ምምዝጋብን ዘይምምዝጋብን እኮ ዝፈልጦ የብሉን እንድዩ። ብዛዕባ ጽባቐ፣ ጽሬታ፣ ጽፈታ ግን ጽቡቕ ጌርካ ኢኻ ትፈልጥ ንስኻ። ኣነ በይነይ ድየ ወዲ ሸይነ? እሞ ምስ መን ደኣ ሸይንካ? ወይስ ኣዴኻ እያ ከተሽነካ መጺኣ? ከተትልካ ክትብል ዘለኻ። ጽንሑኒ እንዶ። መስፍን፣ ብቐትሩ ትፈርህ? ትፈርህ እንተኾይንካ ደኣ እሞ፣ ኪድ ኢልካ ነቶም እንዳ ሻሂ፣ ኣነ ፈሪሀ ስለ ዘለኹስ፣ ኣብዛ ጭቃ ኣቁማሽኒ ዘይት። ኣነ ዝገርመኒ ግን ሰብ ተበላሹ ድዩ ዋላ እንታይ? ኣብ ማእከል ጎደና ዝተገቲሮም ይሸኑ። ኣወዳት እኮ ኣመና ኣኽፊእኹም ኣለኹም፣ ገልጣም። እዚ ዶ ዘይዚ? ሕጂሲ ኣብታ ፒያሳ ሚካኤል ሓደ ሰብ ክሸይን እንተትርእስ ግደፍ ኣይምበልካዮን? እንታይ ኢለ ግደፍ ክብሎ? በቲ ሸጓሽጉ ፒያሳ ሚካኤል እንዶ እተዊ። ኩሉ እቲ መናድቕ ከምዚ ብዓቢ ቬኔሎ ጌርካ ሕብሪ ዝለኸኻ ክመስል ብሽንት ጠልቂኹ ጸናሕካ። መሳፍንቲ፣ ትእርም ኣለኻ፣ ዋላ ኣብኡ ሽም ኢልካ ትጉስጉስ። ስምዑኒ እንዶ፣ መን እዩ ንኸምዚ ዝበለ ጉዳይ ሓላፍነት ወሲዱ ዝከታተል ኣካል? ኣሃ፣ ወዲ ኣካል ድዩ ናቱ ሓላፊ? ኣንታ ስቕ እስከ በል፣ ቁም ነገር ኢና ንዛረብ ዘለና። ኣብ ማእከል ከተማስ ጓሓፍን ሽንትን ብጣዕሚ እዩ ዝገርም። ኣታ ስቕ እንደ በሉ፣ ካብዚ ዝገደደ ጉድ ክትሰምዑ ኢኹም። እንታይ ጉዱ? ጉድ ብእንግሊሽ ተኾይኑ እምበር ካልእ ጉድ ክንሰምዕ ኣይንደልን ኢና መስፍን። በሉ ዓብኹም ሓንጣል፣ ሓድሽ ሓሳብ ኣመንጭየ ቢዝነስ ከጋጭ ኢሉ፣ ንደሃብ ኣብ ኣፍ ደገ ሽቓቕ ኮፍ ኣቢሉ፣ ንዝሸኑ ከክልተ ናቕፋ ኣኽፍልዮም ክብላ እየ ኢሉ እናተሃንደደ እዩ ዝመጽእ ዘሎ። ከክልተ ናቕፋ? እንታይ ኢኻ ትብል ዘለኻ? ዋ። ነዚ ኣብዚ ዝግልገል ዓሚልሲ ናይ ዓይኒ ምድሪ ከክልተ ናቕፋ ከኽፍሎ? እንታይ ደኣ ደሊኺ? ወይለ ደኣ ኣየማኸረንን እምበር፣ እዚ እኮ ቢዝነስ እዩ። እዚ ገዛ እኮ ብኹሉ ነገሩ ኣታውታት ክረክብ ክኽእል ኣለዎ። ናይ ገዛ ክራይ ኣሎ፣ ናይ ግብሪ ኣሎ፣ ብዓቢኻ ናትኩም ደሞዝ ኣሎ። ወይለይ፣ እሞ ከምኡ ምስ በላ እያ ኣደይ ንሃብሲ ዓንተወይ ተደቢራ ነዚ መሬት ትጥብጥቦ ነይራ። ጠብጢባቶ ዶ? ግድን እያ ክትጥብጥቦ። ወይለይ፣ እንታይ ደኣ ኣብ ዓይኒ ምድሪ ኮይንክን ውዲት ኣልማ ዘለኽን ትመስላ? ዓዲ ደሓን እንድዩ? ዳርጋ ከምኢታት እዩ። ዳርጋ ከምኢታት እዩ ትበሊ ሚካል ጓለይ፣ ናይ ሓወቦኺ ክፉእ ግብሪ ደርጉሕሉ፣ ተደይ ኮይነ ባዕለይ ክድርጉሐሉ እየ። ወይለይ፣ ጸገም ኣጋጢሙ ድዩ? ኣነ እኮ ከዛርበክን እየ ከምኡ ኢለ። ደሃብ፣ እንታይ ደኣ ልስትኪ፧ ኣንታ ወደይ። ጽንሕሞ ማማ ደሃብ። መብሬ፣ ሓወቦይ እዛ ትካል ብኹላ ሸነኻ ገንዘብ ከተእቱ ኣለዋ እዩ ዝብል ዘሎ። ኣንቲ ጓለይ፣ እሞ ካብ ዓማዊልና መብራት፣ ዓርክኻ ኣብዚኣ ኮፍ ኢልኪ ኣብዚ ገዛ ክዕንገሉ ዝመጹ ዓማዊል ክሸኑ እንተ ደኣ ደልዮም፣ ከክልተ ናቕፋ እንዳኽፈልኪ ኣሽንዮም እዩ። ኣንቲ ትመስሊ ድዩ ማኺርዎ? ኣይመስለንን። እዚኣ ከም ሓንቲ መናፈሻ እዩ ኣምጺዋ። ኣብቲ መናፈሻ ክትኣቱ ከለኻ ምስ ከፈልካ፣ መሊስካ እንድሕር ዓይኒ ምድሪ ክትጥቀም ተደሊኻ 2 ናቕፋ ትኸፍል። እሞ ካብቲ ኩሉ ካልእ ጽቡቕሲ ነዚኣ ጽብቕቲ ምህሮ ኢሉ ኣንጠልጢልዋ ክመጽእ። ኣይ፣ ደሓር ከኣሲ ኣብ ሓደ ትካልሲ ክልተ ክፍሊት ኣሎ እዩ። ኣይ፣ ወዲ ዕሻስ ክልተ ሻዕ ውቃዕ። ትካል ነናተን መምርሒ ኣለወን። እዛ ዝበልክና ትካል ከኣኒ መምርሒኣ ክኸውን ኣይፈለጥናን። ምናልባት ጸገም ማይ ከምኡ ወሲንዎም ይኸውን። ናይ ሓንጣል ግን ተገብረ በልዑ ኢሉ እዩ ወሲኑ። የሕፍሮ እባ ደኣ እዝስ። ወይ፣ ክነግረካ ንግዳ መብሬ ከስሕቐካ ዓንተ ወዲ ገበረና ሓደ ኣብዚኣ ኮይኑ በሊዑ ሰትዩ። ሽዑ ክሸይን ኢሉ ምጽእ መሰለ ኣነ ኸኣ፣ በዚ ወደይ 2 ናቕፋ ከፊልካ ድሸይን 2 ናቕፋ ክፈል ተልኮስ። ዋ፣ ማማ ደሃባ፣ ኣብዚ ገዛ እዚ ዝበላዕናዮን ዝሰተናዮን ደኣ ኣበይ ኬድና ከነጉስዖ ደሊኽና ኣይብለንን። ስጋኻ ወደ። ደሓን፣ ደሓን። ሓንጣል ተመላሳይ ስለ ዝኾነ ከረድኦ ክፍትን እየ፣ ኣይትሸገራ። ወይ፣ ሓቅኻ መብራት ሓወይ፣ እዚኣ ደኣ ግበረኒ። ካብዛ ቦታ እዚኣሲ ኣገላግለኒ። ኣታ ብሕንከት እኮ እየ ተዋሒጠ መይተ። ሓቅኺ ማማ ደሃብ፣ ኣዝዩ እኮ እዩ ዘሕንኽ። የሕንኽ? ዋእ፣ በጃኻ። እዛ ዝብለኩም ዘለኹ ግበሩለይ እምበር፣ ሓንጣል ነዞም ሰራሕተኛታት ወረኸ 2 ናቕፋ እንዳኽፈልኪ ሽንዮም ከይብለኒ እየ ፈሪሐ ዘለኹ። ጉዳ። ኣንታ መብራህቱ፣ ነዞም ገለ ገለ ሰራሕተኛታት ናይ ጓሓፍ መኪናስ፣ ጽሕፍ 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 ኣቢልካስ ኣብቲ ጋዜጣ ሓዳስ ኤርትራ ዘይትነቕፎም? ኣምና፣ ንስኻ ኢኻ ክትንቀፍ ዘለካ። ኣብዛ ናይ ሽቓቕ ትሕፍራ ዘለኻ ንስኻ ክትንቀፍ። ኣታ ቆልዓ፣ ስቕ በል ይብለካ ኣሎ ንስኻ። ኣንታ ሓቁ ኣሎ፣ ንስኻ ኣፍካ እንዳ ሓዝ፣ ገለ ሰበብ ከይተምጽኣልና። ዋ፣ እንታይ ደኣ ኮንኪ ትፈርሒ? ሓደ ሓደ ግዜ እኮ ዘረባ ኣብ ከምዚ ዓይነት ኣጋጣሚ መልክዑ ይሕዝ። ኣይዋ፣ ጉዳይካ ንፋስ ከይሃብካ ኣብ ገዛኻ ትልዝብ ምባል ጽቡቕ እዩ፣ ያ ጀማዓት ልኪር። ኣታ ስቕ ዘይትብሉ። ኣደይ ደኣ እኮ ኣይደልያን እየ ዘለዋ። እንዲያውም ኣብ ቅድሚ ዓበይቲ ትዛረቡ። ስኢልኩም መጸጸጽቱ። መቸስ ኣነ እንድሕር ዘረባ ጀሚረ ከብድኹም ኢኹም ትቑረጹ። ትቐንኡ ዲኹም? ሓንጣል፣ እዛ ጉዳይ ናይ ጓሓፍ ሎሚ ንግሆ ገጢማትኒ። ሪጋና ኮይኑ ገዛውትና እንዳተጸበናያ በቲ ሓደ ጎደና ሓሊፋትና ትኸይድ። እሞ፣ መዓልትኹም ተጋጊኹም ደኣ ከይትኾኑ? ኣንቲ ስቕ ዘይትብሊ። ዘይተወድእ እየ ዘረብኡ። ንዓኽን ንተተንስ እንታይ ኢና ክንገብረኩም? ሰብ ክዛረብ ከሎስ ይብራዕኩም። ወደይ ቀጽል መም። ብድሕሪ እዚ ክልተ ሰለስተ ኮይና ደድሕርታ መኪና ንኸይድ። ወዮ መኪና ናብ ሓደ ዓቢ ትካል ትኸደልካ። ኣህ፣ ኩሉ ከምዚ ከማይ እንተዝኸውን ነይሩ፣ እ? ብዕራይ ርኢኻ ኣለኻ ኮፍ ኢሉ ዱቋ ምሰተ። ዋይ፣ ከምዚ ከማኻ ተዝኸውን እሞ ዱቋ ዘይኮነስ ቡርጋ እዩ ክሰቲ ዘለዎ። ስለምንታይ ሪጋና ከሎ ረጊጽኩምና ሓሊፍኩም እንተበልናያ፣ እ፣ እ ኢሎም ደው። እሞ እንታ መብራቱ፣ እንታይ ኮንካ ሽዓ ናብቲ ቤት ጽሕፈቶም ድውል ዘይትብል? ኣይዋ፣ ወይ ድማ ታርጋ ትሕዝ ነይርካ። እዚ ከምዚ ጉዳይ እኮ ኣብዘን ናይ ጥሩቕ ጓሓፍ መካይን ጥራሕ ኣይኮነን ዘጋጥም። ዋላ ኣብዘን ጸረግቲ ናይ ዓይኒ ምድሪ እውን የጋጥም እዩ። እዚ ክእረም እዩ ዘለዎ። ነቲ ትካል እውን ጸርፊ እዩ። ኣንታ፣ ኣንታ ወድእዎ እንዶ እዛ ናይ መብሬ ዛንታ። ኣምነ፣ እዛ ናይ ሸቓቕ ዝገበርካያ ስኻ ኸ ዝምልከቶ ነገር የለን። ዎው፣ ቀዊዕካ ጽንዕ። ኣንታ ቆልዓ ስቕ ደይትብል። መብራህቱ፣ ዋላ ክትረብሕ እንድሕር ሓሲብካ እኮ፣ ፈለማ ነቲ ዝጽበየካ ዘሎ ሕብረተሰብ ኢኻ ከተርብሕ ዘለካ። ሽዑ ኣብዚ ኺድ ብዕራይ ኣይትእሰር ኸውን። ኣይዋ ያ ጀማዓት ልኪር፣ ጸገማት ከምዚ እናበሉ እዮም ሱር ዝሰዱ። ዳሕራይ ዝኾነ መሻክል ወይ ሽግር ከጋጥመካ ከሎ ብእዋኑ ክትፈትሖ ኣለካ ወይ ድማ ክትኣልዮ ኣለካ። እንተዘይኮነ ይዓቢ ይግብል እሞ ኣብ መወዳእትኡ ምፍትሑ ሽግር ይኾነካ። ቀዳማይ፣ ሕልና እዩ ዝሰርሕ። እዞም ሰራሕተኛታት እዚኦም ነቲ ዝበዝሐ ሰብ ገዲፎም ናብ ሓንቲ ትካል እዮም ከይዶም። ዝገደደ ተኣኪብና ምስ መጻናዮም፣ መኪና ተባላሽያ ዶ ጎማ ነፊሱ ኸኣ ምባሎም። ካብ ሰብ ዝኸወሉ ድዩ መሲልዎም ነይሩ? ከመይ ኢልካ ክኽወል? ንመን ዲኻ ተገልግል ዘለኻ? እ? ዓዲ ገሊኦም ከኣ ኣብ ዓይኖም ዘሎ ጉንዲ ዘይረኣዩ፣ ኣብ ዓይኒ ሰብ ዘሎ በሰር እዩ። ኣቤት ኣሽሙር! ኣንታ መብራህቱ፣ እሞ ታርጋ መኪና ከ ጽሒፍኩም ዶ? ከመይ ደኣ? ወረ ናብቲ ምምሕዳር ንኡስ ዞባ ሓቢርና ቁጽሪ ሰሌዳ ሂብናዮም ኢና። እወ፣ ኩሉ እንተተሓባቢሩ እኮ እዚ ጸገም ክእለ ይኽእል እዩ። የስ። ሓንጣል፣ እዚ ብዓይኒ ምድሪ ጌርካዮ ዘለኻ ክፍሊት በጃኻ ኣቋርጾ። ግብሪ ኣይኮነን። ኣቋሪጸያ እንዲ። ካብ መዓስ? ካብ ትማሊ። ዋ፣ ናይ ምንታይ ትማሊ? ሎሚ ንግሆ እኳ ድሮ ካብ 10 ሰብ ወረቐት ኣቑርጨ። ሳለይ ተቐናጥወኒ፣ ሓሰት እኳ ኣይፍተወኒ።